ዘይግጠም ከላሚ ጸሐፍን ተራኽም ያዕቆብ ዳዊት ሰላም ከመይ ቀኒኹም ጽውርኩም ሰማዕቲ ከምኩም ቆጠራና ሳልሳይ ክፋል ዛንታ ዘይግጠም ከላሚ ሒዘልኩም መጽ ኣለኹ ንሙሉ ምክትታል ናብታ ዛንታ ኸብለኩም ቶማስ ናብኦም ክቐርብ ከሎ ሮቤልን ገሊላን ዕላሎም ገዲፎም ይጽበይዎ ነይሮም ኣማጻጽኡ ዝምሕራ ይመስልን እዩ ካብቲ ጽቢቶም ወጻኢ ግን ኣብታ ሳልሰይቲ ሰዳ ኮፍ ኢሉ የማነቲ ኢዱ ዓሚኹ ኣብ ጣውላ ሃሪሙ ብስኑ ከንፈር ነኺሱ ዓይኑ ኣጨንቲሉ ኮሊሉ ንኽልቲኦም ጠመቶም ካብ ኩሎም ዝኾነ ዝተዛረበ ሰብ ኣይነበረን ተፋጢጦም ጥራይ ይጣማመጡ ሮቤል ይናቐካ ነይረ ንዘወል እዚኣ ኣብ ሓፂር ግዜ ክትገዝኣ ዝኽኣለካ ግን ብጃኻ ዝተጠቀምካሉ ሜላ ንገረኒ ገሊላ ሓፍተይ የቕሬታ ተጋጊ ክኸውን ንኽእል ብጃኹም ካብ ክልቲኹም ምኽሪ ይደሊ ኣለኹ ስዕረተይ ብፍንጫይ ተቐቢለ እየ ገሊላን ሮቤልን ተገሪሞም ጠመትዎ ንሕድሕዶም ተረኣዮም እንታይ እዩ ዝኽሉ ዘስማዕ ኣጠማምታውን ተረኣዩ ሮቤል ኣቐዲሙ ከም ዝበሎ ቶሚ ከምዚ ክትብል ምኽኣልካ ደስ ኢሉኒ ቅድሚ ዝእዋን ሓሳባት ከለኒ ኩሉ ነገር እንዳፈለጥክዎ ከምዚ የፈለጥክዎ ኮይነ ይጓዓዝ ነይረ እዚ ነፍሰ ምትሓት ድማ ብሰባት ከምዚ ጽረፍ ከምዚ ናዓብ ገይሩኒ እምብርካባኹም እኳ ኣይሓምቕኒ ዝሓተትካያ ሕቶ ግን ገሉ ባዕላ ክትምልሰልከያ ገሉ ኣስፍሕ ሓቢልክዶ ከምቲ ንዓይ ዝገለጽክለይ ንሓውና ክትገልጽሉ ሮቤል ብኢዳ ሒዙ ኣብ ኪሱ እንዳዳሃሰሰ ተዛረባ ቶማስ ከይተረድኦ ካብ ትዕቢት ወፂኡ ዝብልዎ ብምሉእ ልቡ ክቐበልን ክሰምዕን ይጽበይ ነይሩ ክሳብ መዓስ ዳ ተጠሊዕኻ ምኻድ ሓንቲ ዘይብልካ ሓፍሓፍ ምባል ካቨርካ ኣጥሪኻ ዘይንስኻ ምምሳል ለካ እቲ ኣብ ውሽጡ ፍልጠት ዝዓጠቐ ሰብሲ ከምታ ፍረ ዘለዋ ገረብ ኣራንሺ ዝደነን ባዕልዩ ነታ ተስፋ ምትሓትን ነፍሰ ምፍላጥን ተሪኦ ዝነበረት ነፍሱ ዝውስኸላ ነይሩ ቶማስ ገሊላ ዘረባ ጀሚራ መጀመርታ ጌጋኻ ተረዲኻ ክትሓትት ምምጻኻ ክንድታ ዝጸላእካ ዝነበርኩ ፈትየካ ኣለኹ ምናልባት ህወብ ስለ ዝኾንካ ብዙሓት ኣዋልድ ብፍላይ ከም ዝናትካ ባህርያት ዘለወን ሃይ ክብላኻ ንቡር እዩ እቲ ቐንዲ ዘድልየካ ሓፈሻዊ ምስ ኩሉ ሰብ ዘቕርበካ ባህርያት ክትመርጽ እቲ ዝበለጸ ቶሚ ንስኻ ጽፉፍ ኢኻ ምናልባት እውን ብቋንቋ ሓራይፍ ንፉዕ ከላሚ ክትከውን ትኽእል ኢኻ እቲ ሓቂ ግን ሓሪፍ ዝበሃል ሕልፊ ሰቡ መሳጢ ቃላት ወይ ስታይል ተጠቂሙ ልቢ ሰብ ዝገዝእ ዳኣ እምበር ልሙዳት ቃላት ገይሩ ንዘይፈልጥ ኣዋልድ ዘዳናግር ማለት ኣይኮነን ዕላልካ ኣብ ቤት ትምህርትና ብጣዕሚ ጉንን እዩ ሕሉፍ ሓሊፍካስ ንመሓዙት ብሓደ ዓይነት ቃላት ስለ ዝሓተትከን መፀውዒ ሳጓ ገይረናልካ ኣለዋ ድሕሪ ፀሓይ ብርሃን ካባኺአ ዝረክብ ኢኻ ትብለን ንኹለን ኣዋልድ ወይ እውን ተልመሓዝት ከምኡ ክትብለን ኣይነበረካን ዝገርመካ ቶማስ ዝብላኻ ውሕዳት ክኾና ከለዋ ዝጸላእኻ ግን ኣዝየን ብዙሓት እየን እተን ዝጸላእኻ ስለ ዝጸላእኻ ከም ዝጸላእኻ ይነግራኸን እየን ዝፈትዋኻ ግን ስለ ዝነግራኻ ብዙሓት ኮይነን ተሰሚዕናኻ ቶሚ ደፊረካ ኸይከውን ሽኩር ወዲኻ በልሕ ምዃንካ እውን ኣብዚ ሓጂ ሰዓት ኣሚን ኣለኹ ካብቲ ዝጸንሐኻዮ ሓሸውየ ወፂኻ ድነን ንዝገበርካዮ ኣይትንገረሉ ባዕሉ ኣፋውፂ ክዛረብ እዩ ወድሓንካ ሮቢ ትውስኽ ኣለካ ፀገም የለን ገሉ ወሰኽካ የድልየን እዩ ግን ደስ ክብለኒ ውሕዳት ድፈልጠን ክዛረበካ ደፋር ኢኻ ዓሻ ድፍረት ከይከውን ግን ምሕሳብ ከድልየካ እዩ ከምዚ ናተይ ስቕ ምባል መዳርክቲ ዘይብሉ ስንፍና እዩ ተዛረብ ክትዛረብ ከለኻ ግን ኣበየናይ ኣርእስቲ ኣለኻ ምስ መን ትዛረብ ኣለኻ ምስቲ ትዛረቡ ዘለኻ ሰብከ እንታይ ዓይነት ዘረባ ይዘራራዳእካን ዝጸበቐልካን ምስ ትውዓል ድንቂ እዩ ሮቤል ተገሪሙ ስቕ ኢሉ ክሰምዖም ጸኒሑ እቶም ብቕድሚኡ ተገቲሮም ዝዛረብዎ ዝነበሩ ሰባት ማዕረ ክንደይ ማህደር ምዃኖም ተረድኦ ነታ ላዕሊ ስቕ ኢልዋ ዝነበረ ነብሱ ዋላ ሓንቲ ጽባቐ ከምዘይብላ ፈሊጡ ትሕቲ ናይ ትሑታት ኣውረዳ ብጣዕሚ ዝመስግነኩም ፍቓደኛታት ተኾንኩም ምሳኹም ማሕዛ ክኸውን ትፈቕዱ ለይ ዶ ፀገም የለን
ብጣዕሚ ደስ ይብለና። ሰለስቲኦም ተሓዋዊፎም ተሰዓዓሙ። ገሊላ ቴሌፎን ኣውፂኣ ናብ መምህራ ደወለት። ሃለው ጆሲ እንታይ ደኽብለካ ደልየ? እታ ድሕሪ ሰሙን ዝነበረት መኢት ክትቀይራ ትኽእል ዶ? ገሸ እንደ ዘለኹ ድሕሪ 2 ሰሙን እየ ድማ ክምለስ። እቲ ቐንዲ ግን ሓደ ሰብ ኣሎ ሙዚቃ ጽቡቕ ዝፃወት ብሰንካ ሕፍረቱ ኣብ ዝኾነ ቦታ ወፂኡ ክእለቱ ናብ ሰብ ኣቕሪቡ ይፈልጥን እዩ። ስለዚ ጆሴ ክትሕግዞ እንደ ደልየ። ዋው ብጣዕሚ ጽቡቕ። እቲ መደብ ኣይቋረፅን እዩ፣ ግን ካብ 2 ሰሙን ንስኹም ዝተመለስኩም ኸውን ኣሎ ማለት እዩ። ምስ ሓንቲ ቻነል ውዕል ገይርና ኣለና። ብቐጥታ ዝፍኖ መደብ ክህልወና ስለ ዝኽእል ኣብኡ ከም ዘቐርብ ንገብር። ከምዚ ምስ በላ ገሊላ ተሓጒሳ ቴሌፎና ዓፅያ ኩሉ ነጊራ ንሮቤል ሓቂፋ ሰዓመቶ። ሰለስቲኦም ተተሓሒዞም ድማ ካብቲ ሬስቶራንት ወፁ። ናይ ገሊላ ምቕያራ ኣብቲ ዝነበሮ ቦታ ዘይተገረመ ሰብ ኣይነበረን። ሰለስቲኦም ዝፋተው መሓዙት ኮኑ። እቶም ዝተረፉ ደቂ ገዝኦምን ምስኦም ሓበርዎም። ጽቡቕ ናይ መገሻ ግዜ ኣሕሊፎም ንገዝኦም ተመርሱ። ዕለት ምርኢት ኣኸለት። ሮቤል ፍሉይ ምድላዋት ገይሩ ኦርጋኑ ኣብ መድረኽ ከፋፅያ ተዳለወ። ኩሎም ደቂ ገዝኡ ዝርከብዎም ንሶም ዝዓደምዎም ኣዕርኽቶምን መሓዙታን ገሊላን ኮታስ ብዙሓት ዕዱማት ኣብ ዝነበሩሉ ኣዳራሽ ተርኡ ምስ ኣኸለት ናብ መድረኽ ኦርጋኑ ተሸኪሙ ክድይብ ከሎ ኣዳራሽ ብጣቕዒት ተናወፀት። ወለዲ ሮቤል በበይኖም እዮም ኮፍ ኢሎም ነይሮም። ኣብ ሞባይል ፌስቡክ ክጥቀሙ ከለዉ ሃንደበት ኣዲኡ ብርቱዕ ጣቕዒት ኣብ ቴሌቪዥን ሰሚዓ ናብ ቲቪ ምስ ጠመተት ዝጠቕዓሉ ዝነበረ ሰብ ተረኣያ። ሮቤል ወዳ ምዃኑ ምስ ረኣየት ሮቤል ወዲ ካብቲ ተጨቢጣቶ ዝነበረት ሳሎን ዘሊላ ኣእጋራ ናብ መሬት ኣውረደተን። ሪሞት ኣልዒላ ድምፂ ቴሌቪዥን ወሳኸት። ሰብኣያ እውን ሞባይሉ ደርቢዩ ተማሳቒሉ ዝነበረ እግሩ ኣውሪዱ ክከታተል ጀመረ። ኣናውሰር ንሮቤል ምስ ህዝቢ ምሰላለዮ ማይክሮፎን ሃቦ። ሮቤል ኣብ ቅድሚቲ ኩሉ ህዝቢ ዝኾነ ፍርሒ ከየልዐየ ሓሳባቱ ክገልጽ ጀመረ። ኩሉ ህዝቢ ድማ ብጽሞና ክሰምዖ ጀመረ። ክቡራት ኣሕዋት፣ መጀመርታ ናብዚ መድረኽ ከምዚ ድብ ዝገበረትኒ ክብርቲ ክብርቲ ልጀሚሩ ላንጋላንጋ ኾነ። ሓፍተይ ዶ ክብላ ኣፍቃሪተይ ንሳድፍ ተጽንሐለ ኢሉ መሊሱ ናብ መደርኡ ተመልሰ። ክብርቲ ገሊላ መምህራን ከመስግን ፈቱ። ቀፂለ ሓደ ነገር ዝብሎ ኣለኒ። ሰባት ካባይ መታን ክመሃሩ ብዓቕሚ ዝነበርክዎን ዘለኽዎን በየን ኣቢለኸ ናብዚ ዘለኽዎ መፀ ኣፅር ኣቢለ ክዛረብ። ኣነ ወለደዮም ኣብቲ ዝነበርክዎ ከም ዝኸውን ገይሮሙኒ። ሙሴ መምህረይን ገሊላን ድማ ናብዚ ዘለኽዎ ክበፅሕ ሓጊዞሙኒ። ኣብ ክልወጥ ዝተበገስኩሉ ግዜ ድማ ዝፈተንከዎም ጉዕዞ ሰሊጦሙኒ። ጉዕዞ ናብ ገሊላ ሓሳባትካ ምግላፅ፣ ሰብ ምንባብ ማዕረ ክንደይ ከም ዝጠቅሙን ተመልስለይ። ኣብ ዘለኹም ወለዲ ከምኡውን ናይ ጽባሕ ወለዲ ትኾኑ ካብ ነብሰይ ጀሚርካ ማለት እየ። ብቴሌቪዥን እውን ብዙሓት ትከታተሉን ኣለኹም። ቆልዓ ክትወልድ ናይ ደቓይቕ ስራሕ እዩ። ተወሊዱ ክዓቢ ዘድልዮ ነገራት ግን ኣዝዩ ዝሕዩ። ቆልዓ ክትወልድ ኣብ ዝሓሰብካሉ ግዜ ክትሓቶምን ክትምልሶምን ዝግበአካ ብዙሓት ነገራት ኣለዉ። ሓደ ካብኦም ዓቕሚ ኣለካ ዶ? ዓቕሊ ኣለካ ዶ? ፍቕርኸ ክትቅልቦ ትኽእል ዲኻ? ንሕድሕድካ እንታይ ዓይነት ርክብ ኣለካ? ንርእሲኻ ኣኺሉ ንውላድካ ዘናብር ፍቕርኸ ትውንን ዲኻ? እዚኦም ሕቶታት ቅድሚ ናብ ዓራት ምስቃልካ ክትምልሶም ዘለካ እዮም። ዝገርመኒ ንወለደይ ሓዊስካ ካልኦት ወለድን ንደቆም ኣዝዮም ክቡር ነገር እዮም ዝገዝኡሎም። ኩቱር ሕንቃቐ እውን ይሕንቅቕዎም። ንሕድሕዶም ግን ፍቕሪ የብሎምን። ውላድካ ኩሉ ግዜኡ ዓይንኻ ዝርኢ ኣይፈልጥን ይብልካ ትጋገዮም ነገራት ኣብ ዝፈለጠሉ ግዜ ከንዕቑኻ እዮም። ንነፍሰይ ከም ኣብነት ገይረ ክገልጸልኩም ማማን ባባን ክቆያቑ ከለዉ ክሳብ ርእሰይ ዘሕመኒ ይጭናቕ ነይረ። ንክልቲኦም ስለ ዝፈትዎም እቲ ጌገኛ እትባ ክብል ከይደቀስኩ ይሓድር። ርእሰ ተኣማንነት ዘይብለይ ኮይነው ንዓበየ ኣብ ነብሲ ወከፍ ቃለይ ጌጋ ዘሎ ይመስለኒ። ተጋጊኻ ከም ትእረምን ፈቲንካ ከም ትወድቕን ከም ትስእን እውን ዋላ መጽሓፍቲ እንዳነገረኒ ኣብ ምትግባሮም ዜሮ ነይረ። ገለ እዋን በይነይ ክሓስብ ከለኹ እቲ ኩሉ ዝበኣስዎን ዝቋየቕዎን ዝነበሩ ኣገደስቲ ሓሳባት እንዳተለዋወጡ ንዓይ ካብ ተመክሮኦምን ፍቕሮምን እንተዘስንቑኒ ከመይ ዓይነት ሰብ ምኾንኩ ኢለ ይሓስብ።
ገለገለ እዋን ስወረ ብኣዮም ዝበኣሱ ንስኺ ኣፅንሕዮ ንስኻ ባ ትምህርቲ ውሰዶ ምለሶ ስቕኢልካ ጠውቀጦ ብኸምዚ ናተይ ኣተዓባብያ ዓብዮም ነብሶም ዘትሕቱ ሰባት ከም ዘለዉ ኣይጠፍኣነን እዩ ስምዑኒ ኩልኹም ኣብዚ ናተይ ህይወት ዝነበርኩምን ዘለኹምን ጌጋ ወለድና መሊስና ብጌጋ ይንቐልሶ ንሕና ሙሉኣት ሰባት ስለ ዝኾንና ስለ ዝጎበዝናን በዓላትና ህይወትና ንቐልስ እዚ ክብለኩም ከለኹ ነብስኹም ሰማይ ስቐልዋ ማለት ኣይኮነን እንታይ ደኣ ንነብስኻ ንፍዕቲ ምዃና ንገራ መታን ክትተባባ ግን ንሰባት ንፍዕቲ ምዃና ኣይትንገረላ ወለዲ ድማ ሓደራ ንደቅኹም ኪነቱ ተቕርብሎም ዝብላዕ ዝስተ ዝኽደን ይኹን ዘጋይፅ ነገራት ውሽጦም ብፍቕርን ፍልጠትን ርእሰ ተኣማንነትን ክምላእ ነዲእኩም ዓብይዎም ኣብ ሓዳር ዘሎ ገርጨውጨው ንዝኾነ ሰብ ስውር ኣይኮነን ብዝተኸኣለኩም መጠን ግን ንውላድኩም መስዋዕቲ ክፈሉ ባእስኹም ድሕሪ ውላድኩም ፍቕርኹም ድማ ኣብ ቅድሚ ውላድኩም ወድሓንኩም ሮቤል ወዲኡ ናብቲ ነዊሕ መኸፈሊ ተሰቒሉ ኦርጋኑ ክቓኒ ጀመረ ኣቦን ኣዲን ኣብ ቴሌቪዥን ክከታተልዎ ጸኒሖም ንሕድሕዶም ተጣማመጡ ንውላዶም ማዕረኽ እንደ ሓስዮሞ ብዘይ ዘረባ ወሓጥዎ ሕስብ ተበልወኸ ዝኾነ ዘባእሶም የብሎምን እኮ ብዘይካ ትምክሕቲ እቲኣ ኣነዶ ትብል እቲ እውን ኣነዶ ይሰዓር በዓላት ዝዛረበኒ ይብል ዓይኖም ምስጢር ነይርዎ ንሳ ተሲኣ ኸይዳ ምስ ሓቆፈቶ ተሲኡን ዓፅፌታ መሊስላ ናፍታ ቴሌቪዥን ተመልሱ ሮቤል ሙዚቃ ጀሚሩ ገሊላ ናብ መድረኽ ደይባ ዕምበባ ሃበቶ ክልተ ዕዳዋ ብሽምጣ ኣሕሊፋ ምስኡ ኣብቲ ዝሃርሞ ዝነበረ ክላሲካል ዓይና ሰም ኣቢላ ብስምዒት እንዳሓንበሰት ኣብ እዝኑ ትዛረቦ ሮቢ እታ ዝጀመርከያ ዝፈራሕኻያ ቃል ባዕለይ ክቕጽለልከየ ኣነ ኣፍቃሪትከየ ሓፍትኻ ይኮንኩን ዝነበርኮ ድማ ይኣኽለኒዩ ሮቢ ሕጂ ብጣዕሚ ጥዑም ክላሲካል ተሃርም ኣለኻ እዚ ኩሉ ህዝቢ እኮ ንናተይን ናትካን ምንቅስቓስ ዝከታተል ዘሎ ዓይንና ሰም ኣቢልና ከይተዛረብና በቲ ተሃርሞ ዘለኻ ሙዚቃ ጌርና ናይ ፍቕሪ ዓለም ንጀምራ ሮቤል ምልስ ኢሉ የዕንቱ ሰም ኣቢሉ ሙዚቃ እንዳስተማቐረት ከላ ንሱውን ኣብ መዕጉርታ ስዒምዋ ናታ ማይክሮፎን ተመሊሱ ድምፂ ሓዊሱ ነቲ ሙዚቃ ኣመቀሮ ክልቲኦም ወለዲ ሮቤል ተታሒዞም ናብ መንኪና ደይቦም ነታ ሮቤል ዝፃወታ ዝነበረ ክላሲካል እንዳስተማቐሩ ናፍታ ሮቤል ዝነበራ ከተማ ብጉያ ኸዱ ገሊላን ሮቤልን መሓዝቶም ከምውን ኩሎም ፈለጥቶም ናብ ገዛ ሮቤል ተታሓሒዞም ከዱ ሮቤል ወለዱ ኣማዕዲ ምስ ረኣዮም ብጉያ ኸይዱ ኣብ ሕቕፎም ኣተወ ሒዞማ ዝመፁ ዕምበባ ነቶም ሓደስቲ ፍቑራት ወፈ ኢሎም ወላዲኡ ካብ መንኪና ሓዳስ ኦርጋን ኣውፅኡ ንሮቤል ከም ጊፍታ ብርከተሉ ክብረት ሰማዕቲ ካብዛ ንሰለስተ ክፋላት ዝቐጸለት ሓጻር ዛንታ ብዙሕ ተማሂርና ክንከውን ተስፋ ኣለኒ ብዙሓት በላሕቲ ትሰምዑዋ ከም ዘለኹም ኣይጠራጠርን እየ ነዛ ዘበግስክዋ ሓሳብ ኣብ ኮመንት ከተራግድዋ ይላቦ እቲ ዓብዪ መልእኽቲ ሓሊፉ ዘሎ ወለዲ ዝኾንኩምን ብሕጂ ትኾንን ነዚ ሓላፍነት ክትስከሙ ግዴታኹም እዩ